ከመይ ተምስዩ ዝኸበርኩም ተዓዘብትና፣ ሰዓት 9 ኮይኑ ዜና ሒዝና ቀሪብና ኣሎና። ኣንባብ ዜና ሳምሶን ሃይለ። ቀንዲ ነጥብታቱ። ኤርትራውያን ነበርቲ እስራኤል ኣበርክቶም ኣብ ዳግመ ህንጻ ሃገር ከም ዘዕብዩ ኣረጋጊጾም። ኣብ ንኡስ ዞባ ሓጋዝ ኣብ ምሕያል ትምህርቲ ዘተኮረ ዋዕላ ተኻይዱ። ኣብ ንኡስ ዞባ ዓዲ ቀይሕ ሰፊሕ ናይ ምግራብ ንጥፈታት ይሰላሰል ኣሎ። ኣብ ሱዳን ንመቕርሒ ስልጣን ዝምልከት ስምምዕ ተኸቲሙ። ኣብ ሊብያ ዝካየድ ዘሎ ግጭት ክቋረጽ ጻውዒት ቀሪቡ። ብሪጣንያ ሓዳስ መርከብ ውግእ ናብ ወሽመጥ ዓረብ ክትልእኽ ወጢና። ኤርትራውያን ነበርቲ እስራኤል ብዛዕባ ህሉው ኩነታት ሃገር ኣብ ዝዘተየሉ ሰሚናር ኣበርክቶም ኣብ ዳግመ ህንጻ ሃገር ከዕብዩ ዘለዎም ቁሩብነት ኣረጋጊጾም። ካብ ከተማ ተል ኣቪቭ ንዝበጽሓና ሓበሬታ ኣርሴማ ኣስመሮም ኣወሃሂዳቶ ኣላ፣ ፍርቱና ዓንዶም ከተንብቦ እያ። ኤርትራውያን ነበርቲ እስራኤል ብ13 ሓምለ ኣብ ቴል ኣቪቭ ኣብ ዘካየድዎ ሰሚናር፣ ውዳቤታቶም ብምሕያል ኣበርክቶኦም ኣብ ዳግመ ህንጻ ሃገር ከዕብዩ ዘለዎም ቅሩብነት ደጊሞም ኣረጋጊጾም። ፈጻሚ ጉዳያት ኤምባሲ ኤርትራ ኣብ እስራኤል ኣቶ ሰሎሞን ክንፈ ኣብ ዝሃቦ መግለጺ፣ ቃልሲ ምምጻእ ናጽነት ዘስመረ ጽንዓትን ተወፋይነትን፣ ኣብ ምውሓስ ልኡላውነትን ምምካት ዝሰዓበ ቅሉዕ ተጻብኦታትን ተኣምር ከም ዝሰርሐ ብምብራህ፣ እዚ ኤርትራዊ ክብርታት እዚ ኣብ መደባት ልምዓት ብሓፈሻ፣ ኣብ ዝተኣትዩ ዘሎ ትስፉው መድረኽ ሰላም ድማ ብፍላይ ዕዙዝ ተራ ከም ዘለዎ ገሊጹ። ኣብ ዝሓለፈ 10 ዓመታት ኣብ ልዕሊ ኤርትራ ዝጸንዐ ዘይፍትሓዊ እገዳ፣ ብሓያል ኤርትራዊ ንቕሓት፣ ውዳቤን ናይ መኸተ መንፈስን ከም ዝፈሸለ ብምሕባር ድማ፣ ኣብቲ እዋን ዝተኾልፈ ዕድላትን ዝወረደ ክሳራታትን ንምውሕዋይ ምስራሕ፣ ግቡእን ሓላፍነትን ነፍሲ ወከፍ ዜጋ ከም ዝኾነ ኣዘኻኺሩ። ብዛዕባ ህሉው ኩነታት ሃገርን ዞባዊ ምዕባላታትን ድማ፣ ኣቶ ሰሎሞን፣ ኣብ ዝሓለፈ ዓመት ዝተኸተመ ስምምዕ ሰላምን ምሕዝነትን ኤርትራን ኢትዮጵያን፣ ኣብ ዞባ ቀርኒ ኣፍሪቃ ብዝፈጠሮ እወታዊ ጽልዋ ዝረአ ዘሎ ምዕባለታት፣ ዘላቕን ኣተኣማማንን ንክኸውን ንዝካየድ ዘሎ ጻዕርን ገስጋሱን ኣብሪሁ። ተሳተፍቲ ኣብ መወዳእታ፣ መብርሂ ዝደለዩሎም ሕቶታት ከምኡውን ርእይቶታትን ድሕሪ ምቕራብ፣ ኩሉ መዳያዊ ልምዓት ሃገር ንምድንፋዕ፣ ከም ወትሩ ድሉዋት ምህላዎም ኣረጋጊጾም። ኣብ ንኡስ ዞባ ሓጋዝ ምዕሩይን ውሁድን ኣገልግሎት ትምህርቲ ንምርግጋጽን ጠንቂ ምቁራጽ ተምሃሮ ካብ መኣዲ ትምህርቲ ንምፍዋስን ዝዓለመ ዋዕላ ብ15 ሓምለ ተቓኒዑ። ኣብቲ ወከልቲ ትካላት መንግስቲ፣ ባይቶ፣ ሃገራውያን ማሕበራት፣ መራሕቲ ሃይማኖት፣ ዓበይቲ ዓዲ፣ ሱፐርቫይዘራትን መምህራንን ዝተሳተፉሉ ዋዕላ፣ ኣብ ዓመተ ትምህርቲ 2018/19 ኣብ ዝነበረ ብልጫታትን ድኻማትን፣ ከምኡውን ምውህሃድ ኣካላት መንግስቲ ኣብ ሕቶ መንእሰያትን ትምህርትን ሰፊሕ ምይይጥ ተኻይዱ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን ኣብ ዘስምዓቶ ቃል፣ ኣገልግሎት ትምህርቲ እቲ ዝድለ ውጽኢት መታን ክርከቦ ኣብ ምሕያል ስሉሳዊ ዝምድናታት ጽዑቕ ወፍሪ ክካየድ ከም ዝግባእ ብምጥቃስ፣ ኣብነታውያንን ተወዳደርትን ተምሃሮ ንምፍራይ ጠንቅታት ምቁራጽን ምትራፍን ብኣጋ ተለልዮም ንኽውገዱ ብውህደት ክስራሕ ተላብያ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ሳልሕ ኢብራሂም ብወገኑ፣ ኣብ ዓመተ ትምህርቲ 2018/2019 ካብ ዝተመዝገቡ ኣስታት 11,000 ተምሃሮ፣ እቶም 7.4 ሚእታዊት ብዝተፈላለየ ምኽንያታት ከም ዘቋረጹ ብምሕባር፣ ኣብ መስርሕ ምምሃርን ምስትምሃርን እቶም ቀንዲ ዝተለለዩ ዕንቅፋታት ብዝርዝር ኣቕሪቦም። ተሳታፍነት ኣብ መኣዲ ትምህርቲ ክብ ንምባል፣ ጥርናፈ ዓድታት ክሕይል፣ ደቂ ኣንስትዮ ከይመሃራን ከይቅጽላን ዝገትእ ሃሳዪ ልምድታት ክውገድ፣ ትሑት ርድኢት ክብርኽ፣ ሸለልትነት ገለ ወለድን መምህራንን ድማ ክእለ ዘዘኻኸረ መምህር ሳልሕ፣ ዋሕዲ ካልኣይ ደረጃ ኣብያተ ትምህርቲ ፍታሕ ክርከቦ ምዃኑ ኣብሪሆም። ዋዕለኛታት ኣብ ጠንቂ ምቁራጽ ካብ ትምህርቲ፣ ምትራፍ ኣብ ክፍሊ፣ ትሑት ተሳትፎ ደቂ ኣንስትዮን ኣገባባት ኣፈታትሕኡን ድሕሪ ዘካየድዎ ዘተ፣ መንእሰያት ሰራሕተኛታት ኣብዚ መዳይ እዚ መሪሕ ተራ ክህልዎም ኣብ ምርድዳእ ተበጺሖም። ኣብ ንኡስ ዞባ ሓጋዝ 11 መዋእለ ህጻናት፣ 21 ናይ መባእታ፣ ትሽዓተ ማእከላይ ደረጃ፣ ክልተ ድማ ካልኣይ ደረጃ፣ ብጠቕላላ 43 ኣብያተ ትምህርቲ ኣለዋ። ኣብ ንኡስ ዞባ ዓዲ ቀይሕ ኣብ ምዕቃብ ማይን ሓመድን ብሓፈሻ፣ ምግራብ ድማ ብፍላይ ዘተኮረ ወፍሪ ብሰፊሕ ሱታፌ ኮም ይሰላሰል ኣሎ። ወኪል ኤሪና ሚልዮን ኣፈወርቂ ንዘዳለወቶ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ንኡስ ዞባ ዓዲ ቀይሕ ልዕሊ 125,000 ፈልስታት ኣግራብ ንምትካል ብመሰረት ዝወጸ መደብ፣ ካብ 14 ሓምለ ብሰፊሕ ተሳትፎ ኮም ኣድማዒ ንጥፈታት ይሰላሰል ከም ዘሎ ወኪል ኤሪና ሓቢራ። በዚ ወፍሪ ድሮ ኣብ ምምሕዳራት ከባቢ ኢጊላ፣ መስጎሎን ዙላን ሳፊራን ኣብ ቀላጥ ቦታታት ልዕሊ 16,500 ፈልስታት ከም እተተኽለ ግዝያዊ ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ዓዲ ቀይሕ ኣቶ ዮሃንስ ክፍለማርያም ገሊጹ። እቲ ናይ ምግራብ መደብ ብምስራሕ ቅናታዊ ዛላታት፣ ምፍዋስ ዝተፈግረ መሬትን ካልእ ንጥፈታት ምዕቃብ ማይን ሓመድን ዝተሰነየ ምዃኑ ዝሓበረ ኣቶ ዮሃንስ፣ ህዝብን ኣባላት ሓይልታት ምክልኻልን ንዝገብርዎ ዘለዉ ኣበርክቶ ብምምጓስ፣ ብውልቂ ከባቢኡ ንምልማዕ ንዝብገስ ድማ፣ ኣብ መደበር ፈልሲ ንኡስ ዞባ ዓዲ ቀይሕ እኹል ፈልስታት ተዳልዩ ከም ዘሎ ኣብሪሁ። ኣብዚ ቦሖለ ዝበሃል ቦታ ብህዝብን ሰራዊትን ዝተዃዕተ 6,000 ጉድጓድ ኣሎ። እዚ ኣብዚ ሕጂ እዋን ድማ ንተኽሎ ኣለና፣ ከምዚ ትርእዮ ዘለኺ። ኣብ ካልእ ቦታታት እውን ኣብ ሳፊራ፣ ምምሕዳር ከባቢ ሳፊራ ማሹር ተባህለ ቦታ ኣስታት 8,000 ፈልሲ ዝኸውን ክትከል እዩ። ከምኡ እውን ኣብ ምምሕዳር ከባቢ ኢጊላ 3,500 ፈልሲ። እቲ ቀንዲ ዕላማ ናይ ምዕቃብ ሓመድን ማይን ስርሓት ሰሪሕካ፣ ዛላ ዛሊኻ፣ ጉድጓድ ኩዒትካ፣ ገረብ ተኺልካ፣ ምስኡ ብዝተዛመደ ከኣ ሓላው ጌርካ ነቲ ኣከባቢ ንምዕቃብን ፍግረ መሬት ደው ንምባልን። እዚ ገረብ እዚ ንእሽቶ ከም ህፃን ስለ ዝኾነ ኣልያ ናይ ህዝቢ እውን ክደሊ እዩ። ካብ ጥሪት ይኹን ካብ ካልእ ካልእ ተጓዳእቲ ዝኾኑ እንስሳን ሰብን። ኣብቲ ንኡስ ዞባ ክኢላ ምግራብ ኣቶ ግርማይ ኣብርሃ ብወገኑ፣ እቲ ናይ ምፍላስ ዕማም ምስቲ ናይ ምግራብ ንጥፈታት ክምዕብል ስለ ዘለዎ ብቐጻሊ ይስራሓሉ ከም ዘሎ ሓቢሩ። ኣብዚ መደበር ፈልሲ 125,240 እዩ። እዚ ኸዓ ብዓይነቱ እዩ። ቀይሕ ቀላሚጦስ ኣሎ፣ ጻዕዳ ቀላሚጦስ ኣሎ፣ ሊም ኣሎ፣ ግራዋ ኣሎ፣ ከምኡ እውን ኣውሊዕ ኣሎ፣ ጽሕዲ ሃገር፣ ጃካራንዳ ወዘተ ዝኣመሰሉ ኣለዉ። ተሳተፍቲ ብወገኖም ምልማዕ ኣከባቢ ኪኖቲ ጽቡቕ ምርኣይ ኣብ ምክልኻል ፍግረ መሬት ዘለዎ ተራ ቀሊል ከም ዘይኮነ ብግብሪ ክግንዘቡ ስለ ዝኸኣሉ፣ ንዓወት ናይቲ ወፍሪ ኣበርቲዖም ይሰርሑ ከም ዘለዉ ኣብሪሆም። ገረብ ልዕሊ ኩሉ መዕቀቢ ንሓመድን ንኩሉ ሃገር ነቲ ናይ ባዲሙ ዝጸንሐ ጫካ ንምምላስ ማለት እዩ። ብልክዕ ልክዕ እቲ ስራሕ ከዓኒ ብጽቡቕ ብጽፉፍ ይካየድ ኣሎ ማለት እዩ። ካብ ምዕቃብ ኣትሒዙ፣ ካብ ምኹዓት ጉድጓድ ኣትሒዙ ክሳብ ምትካል በጺሑ ኣሎ ማለት እዩ። ኣቐዲምና ዝገበርናዮ ኣብ ታሕታይ ምምሕዳራዊ በዚ ብዙሕ ልዕሊ ሽሕን ገለን ዝኸውን ጉድጓዳት ተኳዒቱ፣ ከምኡ ድማ በዚ ናይ እግላ ወይ ከዓ ግራማተ ዝበሃል ቦታ ብኡ ከዓኒ ልዕሊ 2,000 ዝኸውን ጎዳጉዲ ተፋሒሩ ማለት እዩ። ነቲ ባዲሙ ዝጸንሐ መሬት ንምኽሓስ ወይ ከዓ ነቲ መሬት ዝያዳ ለሚዑ ናብቲ ንቡር ህይወቱ ናይ ምምላስ፣ ካብቲ ናይ ምድረ በዳ ዝነበሮ ለሚዑ ዝያዳ ኣብቲ ናይ ቀደም ህይወቱ ንክምለስ ህዝብን ሰራዊትን ከም ማይን ጸባን ኮይኑ ብሓባር ይሰርሕ ኣሎ። እቲ ማይ ኩዕታት ምፍዋስ ይኹን፣ ዛላታት ምስራሕ ይኹን፣ ጎዳጉዲ ምኽዓት ይኹን ቀጻሊ እዩ ዘሎ። ወላ ናይ ለብዘመን እንተ ደኣ እቲ ፈልሲ ዘየርከበልና ንዓመታ እውን ድሉው ምእንታን ክኸውን ንኩሉ እቲ ግደብ ዝኽእል እቲ ዛላታት ይኹን ብምሉእ ክዓት ኣሎ። ብሓፈሻ እዚ መደብ ምዕቃብ ሓመድን ማይን ንምትግባር ዝተላዕለ መደብ እዩ። እዚ ሕጂ ዝረኣየና ዘሎ ኸዓ ክልተ ወርሒ፣ ሰለስተ ወርሒ ምስዞም ሰራዊት ኣብዚ ዘሎ ኣሃዱ ህዝብን ተሓባበርና ክሳብ ሎሚ ክንሰርሕ ጸኒሕና። ሎሚ ከዓ ናብ ምትካል በጺሕና ኣለና። መደበር ፈልሲ ዓዲ ቀይሕ ብዘይካ ንንኡስ ዞባ ዓዲ ቀይሕ፣ ንንኡስ ዞባታት ሰንዓፈ፣ ጾሮናን ሰገነይትን ዘገልግል ኮይኑ፣ ኣብዚ ዓመት እዚ 12 ዓይነታት ፈልሲ ገረብ ቀሪቡ ከም ዘሎ ክፍለጥ ተኻኢሉ ኣሎ። ነበርቲ ዓዲ ጎልጎል ንኡስ ዞባ ደቀምሓረ ጉልበቶምን ካልእ ዓቕምታቶምን ኣወሃሂዶም ብኽራማት ንዝተበላሸወ መእለዪ ውሕጅ ይጽግኑ ኣለዉ። እዚ መንግስቲ ብልዕሊ 1.6 ሚልዮን ናቕፋ ዘስርሖ ዘሎ ውሕጅ ምስ ዘሎ ክራማት ሳዕቤኑ ከይገድድ ነበርቲ ናይ ምጽጋኑ ተበግሶ ከም ዝወሰዱ ወኪል ኤሪና ሓቢሮም። ኣካያዲት ስራሕ ዓዲ ጎልጎል ወይዘሮ ርግበ ፍስሃ ኣብ ዝሃበቶ ሓበሬታ፣ እቲ መእለዪ ውሕጅ ብቕልጡፍ ምስ ዘይጽገን ሳዕቤናቱ ከቢድ ስለ ዝኸውን ህዝቢ ብኣጋ ይጽግኖ ከም ዘሎ ኣረዲኣ። ነበርቲ ብወገኖም ከምዚ ዝበለ ተበግሶ ክወስዱ ሓላፍነቶም ምዃኑ ተገንዚቦም ነቲ ስራሕ የካይድዎ ከም ዘለዉ ብምሕባር፣ ኣቐዲሞም እውን 300,000 ናቕፋ ብምውጻእ ዝተበላሸወ መንገዲ ከም ዘዐረዩ ኣብሪሆም። ዜና ውሽጢ ሃገር ተፈጺሙ፣ ዝቕጽል ዜና ወጻኢ እዩ። መሰጋገሪ ወተሃደራዊ ባይቶ ሱዳንን ልፍንቲ ተቃወምቲ ሓይልታትን ንጉዳይ ምቕርሐ ስልጣን ብዝምልከት ኣብ መጀመርያ ሰሙን ናይዚ ወርሒ እዚ ንዝበጽሕዎ ስምምዕ ብኽታሞም ኣጽዲቖም። እዚ ታሪኻዊ ምዃኑ ዝተገልጸ ስምምዕ ሎሚ 17 ሓምለ እዩ ኣብ ከተማ ካርቱም ኣብ ዝተኻየደ ስነ ስርዓት ተኸቲሙ። እዚ ከምዚ ኢሉ እንከሎ፣ ክልቲኦም ወገናት ኣብ ሰነድ ኣዋጅ ቅዋም ንምፍራም ኣብ ዘኽእል መዳይ ይዘራረቡ ምህላዎም፣ ዝመጽእ ዓርቢ 19 ሓምለ ክፍረም ድማ ትጽቢት ከም ዝግበር ተቓሊሑ። መሰጋገሪ ወተሃደራዊ ባይቶ ሱዳንን ልፍንቲ ተቃወምቲ ሓይልታትን ንኣዋርሕ ተፈጢሩ ዝጸንሐ ኩነታት ብሰላም ንምፍታሕ ኣብ ጉዳይ ንመሰጋገሪ እዋን ዘገልግል ምቕርሐ ስልጣንን ምቋም ልኡላዊ ባይቶን ብ5 ሓምለ ኣብ መበገስን ኣፈናውን ስምምዕ ከም ዝበጽሑ ይዝከር። ብመሰረት እቲ ስምምዕ ክልቲኦም ወገናት መሪሕነቱ ብእብረ ዝበራረይሉ ልኡላዊ ባይቶ ክቐውም፣ ከምኡ እውን ወተሃደራዊ ባይቶ ን21 ኣዋርሕ፣ ድሕሪኡ ድማ ልፍንታዊ ተቃወምቲ ሓይልታት ን18 ኣዋርሕ ነቲ ልኡላዊ ባይቶ ክመርሕዎ እዮም። ፈረንሳ፣ ብሪጣንያ፣ ኢጣልያ፣ ኣሜሪካ፣ ግብጽን ሕቡራት ኢማራት ዓረብን ኣብ ሊብያ ዝካየድ ዘሎ ግጭት ብቐጥታ ክቋረጽ ጸዊዐን። ሽዱሽቲአን ሃገራት ብ16 ሓምለ ኣብ ዘውጽኦ ሓበራዊ መግለጺ፣ እቲ ኣብ መንጎ ኣብ ንከተማ ትሪፖሊ ዝቆጻጸሩን ኣብ ምብራቓዊ ሸነኽ እታ ሃገር ዝንቀሳቐሱን ሓይልታት ዝካየድ ዘሎ ግጭት ደው ንኽብል ኣህጉራዊ ጻዕሪ ክካየድ ኣተሓሳሲበን። እተን ሃገራት ኣብ መግለጺአን፣ እቲ ግጭት ሽበራውያን ሓይልታት ኣብታ ሃገር ከስፋሕፍሑ ባብ ኣርሕዩ ምህላው ብምግላጽ፣ ክልቲኦም ተቐናቐንቲ ወገናት ብውድብ ሕቡራት ሃገራት ኣብ ዝድገፍ ዝርርብ ሰላም ብምምላስ ፖለቲካዊ መዓልቦ ንምርካብ ክሰርሑ እተን ሃገራት ጸዊዐን ኣለዋ። ኣቐዲማ ክልተ መራኽብ ውግእ ናብ ወሽመጥ ዓረብ ዝለኣኸት ብሪጣንያ ሳልሰይቲ ክትሰድድ ምዃና ኣፍሊጣ። እቲ ውጥን መቐጸልታ ናይቲ ጸጥታ ንምውሓስ ኣብቲ ወሽመጥ ከተካይዶ ዝጸንሐት ንጥፈታት ምዃኑ እትሕብር ብሪጣንያ፣ ዝመጽእ ወርሒ መስከረም ተግባራዊ ከም ዝኸውን ገሊጻ ኣላ። ኣባላት ሓለዋ ባሕሪ ብሪጣንያ ኣብ ዝሓለፈ ቀረባ ግዜ ኣብ መጻብቦ ጀበል ጣርቕ ናይ ጽዕነት መርከብ ኢራን ድሕሪ ምሓዞም፣ ኣብ መንጎ ብሪጣንያን ኢራንን ምፍሕፋሕ ተፈጢሩ ከም ዘሎ ዝፍለጥ እዩ። በዚ ድማ እዚ ብሪጣንያ ክትወስዶ ወጢና ዘላ ሳልሰይቲ መርከብ ናይ ምልኣኽ ስጉምቲ ነቲ ዘይምቅዳው ነዳዲ ክውስኸሉ ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት ይእምቱ። ጸጥታ ወሽመጥ ዓረብ ከም ዘሻቐላ እትገልጽ ኣሜሪካ፣ በቲ መስመር ንዝንቀሳቐሳ ናይ ንግዲ መራኽባ ብናይ ውግእ መራኽብ ከም እትዕጅበን ምሕባራ ይዝከር። ዝሓለፈ ወርሒ ሰነ ኣብ ወሽመጥ ዓረብ ኣብ ልዕሊ ሓሙሽተ ናይ ንግዲ መራኽብ ሓደጋ ነትጉ ድሕሪ ምኽሳቱ፣ ጸጥታዊ ኩነታት ናይቲ ማያዊ ኣካል ብኣሉታ ከም እተጸልወ ጸብጻባት ይሕብሩ። ሃገራት ምዕራብ በቲ ጉዳይ ንኢራን ይኸሳ እኳ እንተለዋ፣ ኢራን ግና ኣሉታዊ ምላሽ ትህበሉ ኣላ። ፓኪስታን ብጸጥታዊ ምኽንያት ንኣስታት ሓሙሽተ ኣዋርሕ ዓጽያቶ ንዝጸንሐት ክሊ ኣየራ ኣብ ሳልስቲ እዚ ከም ዝኸፈተቶ ተገሊጹ። ብጉዳይ ዞባ ካሽሚር ንሓያሎ ዓመታት ኣብ ምትፍናን ዝርከባ ህንድን ፓኪስታንን ኣብ ወርሒ ለካቲት 2019 ንሓድሕደን ብደብዳብ ነፈርቲ ድሕሪ ምጥቕዐን እዩ እቲ ክሊ ኣየር ተዓጽዩ ጸኒሑ። ይኹን እምበር ጸጥታ ናይቲ ክሊ ኣየር ኣብዚ እዋን እዚ ኣብ ዝሓሸ ደረጃኡ ከም ዝርከብ ሰብ መዚ ፓኪስታን ሓቢሮም ኣለዉ። ብሰንኪ እቲ ናይ ምዕጻው ስጉምቲ ኣብ ልዕሊ ነቲ ክሊ ኣየር ክጥቀማ ዝጸንሓ መንገድታት ኣየር ናይ ሚልዮናት ዶላር ክሳራ ከም ዝወረደ እዩ ዝግለጽ። ኣብ ዝሓለፈ ወርሒ ለካቲት ህንዲ ኣብ እተመሓድሮ ክፋል ዞባ ካሽሚር ብዝተፈጸመ ሽበራዊ መጥቃዕቲ ብውሕዱ 40 ወተሃደራት ህንዲ ከም እተቐትሉን ኣብ ፓኪስታን ዝመደበሩ ዕጡቕ ሓይሊ ሓላፍነት ከም ዝወሰደሉን ይግለጽ። እቲ ፍጻመ ነቲ ኣብ መንጎ ክልቲአን ወነንቲ ኒውክሌሳዊ ኣጽዋር ዝኾና ሃገራት ዝጸንሐ ምትፍናን መሊሱ ከም ዘጋደዶ ናይ ቀረባ ተዓዘብቲ ይጠቕሱ። ሚኒስተር ምክልኻል ጀርመን ቮን ደር ሌየን ብ16 ሓምለ ደገፍ ባይቶ ኤውሮጳዊ ሕብረት ብምርካባ ናይ ፈለማ ጓል ኣንስተይቲ ፕረዚደንት ኮሚሽን ኤውሮጳዊ ሕብረት ኮይና ተመሪጻ። ሚስ ቮን 52 ሚእታዊት ድምጺ ብምርካብ እያ ነዚ መስነት እዚ ተመሪጻ ዘላ። እዛ ብመራሕቲ ኣባል ሃገራት ተቐባልነት ረኺባ ዝጸንሐት ሓዳስ ፕረዚደንት ልዕልና ሕጊ ዝረጋገጸላ ካብ ብከላ ናጻ ዝኾነት ኤውሮጳዊት ሕብረት ንምርግጋጽ ክትሰርሕ ምዃና ድሕሪ እቲ ምርጫ ኣብ ዘስምዓቶ መደረ ቃል ኣትያ። ዓቃባዊ ኣረኣእያ ካብ ዘለዎም ኣባላት ባይቶ እቲ ሕብረት ምዃና እትግለጽ ቮን ደር ሌየን ካብ ማሕበርነታውያንን ሊበራላውያንን ኣባላት እውን ደገፍ ብምርካባ ኣትያቶ ዘላ መብጽዓ ኣብ ምትግባር ብዙሕ ጸገም ከም ዘየጋጥማ እዩ ዝግለጽ ዘሎ። ፕረዚደንት ኮሚሽን ኤውሮጳዊ ሕብረት ንንግዳዊ ዝርርብ፣ ቁጠባዊ ፖሊስን ውሳነ ክሊማዊ ለውጥን ናይቲ ልዕሊ 500 ሚልዮን ህዝቢ ዝሓቁፍ ሕብረት ዝከታተል ክኸውን እንከሎ፣ ኣብቲ ሕብረት ንዝነጥፋ ዓርሞሸሽ ትካላት ቴክኖሎጂን ማሕበራዊ መራኸቢታትን ናይ ምቁጽጻርን ምቕጻዕን ሓላፍነት እውን ብቐጥታ ይምልከቶም። መስርሕ ምርጫ ፕረዚደንት ኮሚሽን ኤውሮጳዊ ሕብረት ኣብ መንጎ እተን ውልቃዊ ረብሓታተን ንምሕላውን ቁጠባዊ ፖሊስአን ንምምዕርራይን ጻዕርታት ዘካይዳ ዘለዋ ኣባል ሃገራት ኣካታዒ ኮይኑ ምጽንሑ ይግለጽ። ሓላፊት ኣህጉራዊ ማዕከን ገንዘብ ክሪስቲን ላጋርደ ብወለንታኣ ካብ ስልጣና ወሪዳ። ክሪስቲን ላጋርደ ድሕሪ ክልተ ሰሙን ካብቲ ፕረዚደንት ማእከላይ ባንክ ኤውሮጳ ክትከውን ዝተረቑሓትሉ እዋን ስልጣና ክትገድፍ ምውሳና ዝወሰደቶ ስጉምቲ ምስቲ ጉዳይ ቀጥታዊ ምትሕሓዝ ከይሃለዎ ከም ዘይተርፍ ይእመት። ስጉምቲ ላጋርደ ኣህጉራዊ ማዕከን ገንዘብ ተካኢ ንምርቋሕ ኣብ ምሽብሻብ ኣእትይዎ ምህላዉ ተገሊጹ። ን12 ዓመታት ሓላፊት ኣህጉራዊ ማዕከን ገንዘብ ኮይና ዝሰርሐት ጓል 65 ዓመት ፈረንሳዊት ክሪስቲን ላጋርደ ባይቶ ኤውሮጳዊ ሕብረት እንተጽዲቕዎ ፕረዚደንት ማእከላይ ባንክ ኤውሮጳ ኮይና ክትሰርሕ ምዃና ይግለጽ። እቲ ባይቶ ነቲ ጉዳይ ኣመልኪቱ ኣብ መፋርቕ ወርሒ ጥቅምቲ ውሳነ ክህብ ትጽቢት ይግበር። ናይ መወዳእታ ዜና። ብ17 ሓምለ ኣብ ከተማ ሙምባይ ህንዲ ብዘጋጠመ ሓደጋ ምፍራስ በዓል ኣርባዕተ ደርቢ ህንጻ ብውሕዱ 14 ሰባት ከም ዝሞቱን ሓያሎ ካልኦት ከም ዝቖሰሉን ንሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ገሊጸን። ብመሰረት ኣብ ምድሓን ህይወት ተዋፊሮም ዝርከቡ ሰብ መዚ ሲቪላዊ ድሕነት ከተማ ሙምባይ፣ ኣብቲ 15 ስድራ ቤታት ዝቕመጣሉ ዝነበራ ህንጻ ብፍርስራስ ዝተደብዩ ብምህላዎም ቁጽሪ ጉዳያት ክውስኽ ከም ዝኽእል ኣሚቶም። ዛጊት ጠንቂ እቲ ሓደጋ ንጹር እኳ እንተዘይኮነ፣ ኣብታ ከተማ ተኸሲቱ ዝቐነየ ብርቱዕ ዝናብ ክራማት ክኸውን ዘሎ ተኽእሎ ልዑል ምዃኑ ተገሊጹ። እንተኾነ ግን፣ እቲ ህንጻ ካብ ዝስራሕ ኣስታት 100 ዓመት ዝገበረ ብምዃኑ፣ ጠንቂ እቲ ሓደጋ እርጋን ክኸውን ከም ዝኽእል ነበርቲ ይሕብሩ። ቀዳማይ ሚኒስተር ህንዲ ናሬንድራ ሞዲ፣ ስራሓት ህይወት ምድሓን ብዝሓየለ ክካየድ ትእዛዝ ብምትሕልላፍ፣ ንስድራ ግዳያት ጽንዓት ተመንዩ ኣሎ። ኣብ ህንዲ ብሰንኪ ዘይብቑዕ ህንጻዊ ስራሓትን ባህርያዊ ሓደጋታትን ብዝስዕብ ምፍራስ ህንጻታት ዓመታዊ ኣስታት 2000 ሰባት ከም ዝሞቱ ጸብጻባት ይሕብሩ። ዝኸበርኩም ተዓዘብትና፣ ሎሚ ምሸት ዝተዳለወ ዜና ኣብዚ ተዛዚሙ ኣሎ። ብምክትታልኩም ነመስግን። ብሩኽ ለይቲ።